መጽሓፍ ሰማይ ፈረሰ። ንዛንታ ህይወት 3000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተምሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቆፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተምሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዓባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዕቑባ ሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን። ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ። ሰቢሎም፣ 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 ሰብ፣ ሰቢሎም፣ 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 ሰብ፣ ሰቢሎም፣ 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 ሰቢሎም። ልቤ፣ ሄለን ጓለይ ደኣ ሰዓት ኣኺሉ ድዩ? ኦ፣ እንታይ ደኣ? እንታይ እዋን ክዳ መጺኺ ደኣ? ሎም ጾም ስለ ዝኾነስ ቀትሪ እንዲ ዝቕደስ። ኦ፣ ስምዕኒ እንዶ ሓተኪ። ሕጂ ንኣምላኽሲ እንታይ እናበልኪ ክትልምንዮ ጸኒሕኪ? ዋ፣ ዓሻ፣ ዝጸለኻዮ ዶ ንገሪ? ዝጸለኽዮ ዘይኮንክሲ ዝለመንክዎ እሞ በሊ መጀመርታ። ኩሉ ሓደ። ሕሹኽ ኢልካ ኢኻ ብልብኻ ንኣምላኽካ ዝንገር። እዋ፣ እዚ እሞ መዓስ ንስሓ ኮይኑ? ደሓር ከኣ ኣነ ጓል ክንደይ ንዓይ ተነገርክኒ ወላ ሓንቲ ጸገም የብሉ። ኣይነግርን። ደይ ካብ ኣፍኪ ክሰምዖ ኢለ እምበር ፍሉጥ ነገር እንድዩ። ኣሀብትመና፣ ጥዕና ኣይትኽልአና፣ ፍቕሪ ሃበና። መቸም ኩሉ ጸጽቡቑ ዘበለሲ ሃበኒ ክትብልዮ ኢኺ ርፊድኪ ምሽ? እወ፣ እናፈለጥኪ ዝህብን ዝኸልእን ፈጣሪ ዶ ኣይኮነን? ሓራይ፣ ንስኺ ከማማ ብዓቕምኺ ትህቢ ዶ? ዋ፣ ኣንቲ ቆልዓ ሓሚምኪ ኢኺ ምስለኒ። ዘይብሉ ዶ ህብ እዩ? እንታይ ኮይኑ ዘይብልኪ? ክንደይ ቀዳድ ሽፎን ገይረን እናኸዳ። ንስኺ ግን ካብ ዘይትኽደንዮም ልዕሊ 3 ዓመት ዝገበሩ ልዕሊ 10 ድኸውን ሽፎን የብልክን? ወይለከ መብራት፣ ደቀይን ኣዝማድ ቦጨይን ኣዝማደይን ዝኸደኑኒ፣ ምስ ደቂ ዕቁበይን ደቂ ማሕበረይን ዝተኸደንክዎ፣ ወረ ልዕሊ ልዕሊኡ ኣለኒ። ዙርያን ጥልፍን ከኣ እሞ መሊኡ እዩ ዘለኪ። ወረገ ዙርያታትክስ ሓጺርኪ ኢሎምስ? ኣንቲ እንታይ ኢኺ ትብሊ ዘለኺ? እወ፣ ሓቂ እያ ወሓጥያ። እዞም ልዕሊ ገዛና ደለዉ እንዳቦይ ንኣምን። እቶም ሰብኣይ ዓራት ካብ ዝሕዙ ጥራይ ልዕሊ 2 ዓመት ገይሮም። ሰበይቶም ድማ ደቀን ከዕብያ፣ ገዛ ገዛ እንዳኸዳ፣ ክዳውንቲ እንዳሓጸባ እየን ደቀን ደናብራ ዘለዋ። ኢሂ እሞ። ዋ፣ ንሕና ግን መግቢ ጸጊብና ንጉሕፎ። ንሶም ግን ንመግቢ ማዕረ ክንደይ ሃረር ኢሎም ከም ዝጽበይዎ ትፈልጢ ዶ? እሞ እንተፈለጥኩኸ? ትህብዮም። ዋ፣ ከምቲ ንኣምላኽ ከም ዝግበረለይ፣ ከም ዝወስኸኒ፣ ከም ዝደልየኒ እንዳበልኪ ንግሆ ምሸትን ድቃስ ትኸልእዮ ዘለኺ፣ ንስኺ ድማ ካብቲ ዘለኪ ነቲ ዘይብሉ እሞ ካፍሊ፣ ብድሕሪኡ ድማ ኦ፣ ንስኽስ እንኳዕ ኣምላኽ ኣይትኾኒ። ኣምላኽ እኮ ባዕሉ ወሪዱ ኣይኮነን ዝዛረበካ፣ ሰባት እዩ ዝልእኸልካ። ሕራይ ሰሚዕናልኪ እዛ ጓለይ። ማማ፣ ኣብ ቤተክርስትያን እኮ እቶም ካህናት የስተምህሩኹም እዮም። ዝበዝሕ ሰብ ግን ነቲ ስብከት ኣሜን እናበለ፣ እንዳበለ፣ ከንፈሩ እንዳረምጠጠ በዚ እቲ በዚ እዩ ዘውፅኦ። ንስኺ ኸዓ ዝሰማዕክዮ ኣይተተግብርዮን ኢኺ። ዶ? እወ፣ ቅድሚ እቲ ክትልምንዮ ዘርፈድኪ ልቦና ሃብኪ። ከይደ ግዳ። ሓቃ እኮ እያ እዛ ቆልዓሲ። ኣብቲ ቤተክርስትያን እውን እኮ እቶም ሰባኺ እቲ ዘለዎ ንዘይብሉ የካፍል እዮም ዝብሉ። ወረ ብታ መዓልቲ ፍርድሲ ጠምየ ዘየብላዕካኒ፣ ዓሪቐ ዘይከደንካኒ ትብል ዓንቀጽ ኣላ ኢሎማ እዮም። ሓቃ እያ፣ ሓቃ እያ እዛ ቆልዓ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ባባ። ዋይ። ዋ። ኣንቲ። ኢዳ ባባ ተጸሊእካ ድዩ? ኣንቲ እዛ ናይ ከብዲ ድርቀትሲ ምግዳፍ ኣብያትኒ ክቕረጽ እኮ እየ ጸኒሐ። እሞ ንኣምላኽ መሓረኒ፣ ካብዛ ሕማም ኣገላግለኒ ዶ ኢልካዮ? ካብ ዝብሎ ደኣ ክንደይ ድየ ገይረ? ግን ርኢኺ ኣለኺ ተቐይምለይ ግዲ ኮይኑሲ ዋላ ዋላ ኣይሰምዓንን። ምልማን ኣብዚሕካሉ ከይትኾን። ዋ፣ ምልማን ደኣ ኣበይ ክተርፍ? ግና ንሱ ከም ሰብ ስለ ዘይኮነ ኣይርስዕን። ዋይ፣ ኣየ ባባ፣ እሞ እቲ ዘይርስዕ ምዃኑ እኮ እዩ ጸገም። እ? ዋ፣ ዘይርስዕ ምዃኑ ደኣ ከመይ ቢሉ እዩ ጸገም ዝኾነ? ንስኻ ነቲ ዝደለኻዮ ከይረስዐ ስለ ዝበካ እንዲኻ ከምኡ ትብል ዘለኻ። የናይ ደኣ፣ ለዋህን ለጋስን ኣምላኽ እኳ እዩ ዘለና። በል፣ ከምቲ ነቲ ዝለመንካዮ ከይረስዐ ዝበካ፣ ነቲ ትገብሮ ሓጢኣት እውን ከይረስዐ ኣብ ግዜ ፍርዲ ከም ዘዘኻኽረካ ክትፈልጥ ኣለካ። ዶ ጠፋእና? ኣንቲ ከምኡ ሓባ ኣለይ። ኣለወ፣ ኣምላኽ ዝለመንካዮን ዝበደልካዮን ኣይርስዕን እዩ። ግን እንታይ ሃበኒ እንዲኻ ኢልካዮ ንኣምላኽ? ኩሉ ጸጽቡቑ። ክንደይ እሞ ክትብሊ እየ ክብለኪ ኣለኹ። ገሊኡስ ድገሞ ተትብልኒ፣ ፈጺመ ኣይምዘከርክዎን እብለኪ ኣለኹ። ኣብቲ እቲ ምልማንሲ ካብኡ እዩ ዝመጸልካ እብለኪ ኣለኹ። ስኢልካ ሃበኒ፣ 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 ሃበኒ። ንሕና እኮ ሪእና፣ ደማሙ። ሓረይ ክሓተካ እንዶ ባባየ። ሕራይ። ንስኻሲ ማእለያ ዘይብሎም ነገራት ንኽህበካ ክትልምኖ ኣርፊድካ ንኣምላኽ። ንስኻ ክትህብ ዶ? ዋ፣ ኣነ ናታይ ዝወሃብ ኣለኒ ኸ? ኣታ ባባ፣ ካብ ዘይትኽደኖ ዓመታት ዝገበረ ጫማ የብልካን? ኣቦ ዶምን ሰናይትን፣ ደቂ ሓውኻን ዘማታትካን ዘምጽኡልካ ካምቻታትካን ባድላታትካን። ኣርማድዮና ዓቕሊ ጸይብዎሲ ክሳብ ዝስበር ዓጠጥ ኢሉ ዶ ኣይኮነን ዘሎ? እሞ እንታይ ዘይገበርኩ ረለኺ? እቲ ፋሽኑ ኣብ ኣርማድዮ ኮይኑ ዘሕልፍ ዘሎ ካምቻታትካን ባድላታትካን ነቦይ ዓንዳይ፣ ነቦይ መሓመድ ትቦም። ዝያዳ ጽድቂ ተደሊኻ ድማ ኣብ ቤተ ክርስቲያን ከይድካ ወይ ድማ ኣብ ጎደናታት እንዳኸድካ ቀዳድ ክዳን ዝተኸደኑ ብቁሪ ዝተወድኡ ክንደይ ድኻታት ኣለዉ፣ ንዕኦም ዶ ኣይትቦም? ደፍና በጃኺ ኢለኪ ይተሕጥእና። ልዕልና እንታይ ረኺብና ኢና ክንህብ? ዋ፣ ባባ፣ ክንደይ ኮላ ሓቦ ጌራ ጉልባባ ዘይቀልዐት። ዎ! ኣንታ መድህን ኣለም ኣቦይ እንታይ ኸፈኒኻለይ? ሃበንዮም ኢለ ገና ከይተዋህበንስ እንካንዮም በል ትብልኒ ኣለኺ? ትብልወ። ኣምላኽ እኮ ናይ ኣፍ ዘይኮነ ናይ ልቢ እዩ ዝርኢ። ኣብ ተግባር ድማ እዩ ዝኣምን። ከመይ፣ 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 ከመይ? ሓንቲ ኣዝያ ትምስጠኒ ናይ ሓደ ካህን ስብከት ዶ ክነግረካ? ኣብ ስብከት ኣርፊድናስ ሕጂ ካብ ስብከት? ባባ፣ ኣብ ተካል ብዕራይ ውዒለስ ናብ ተካል ሰበይቲ ትብል ምስላ ብውሽጥኻ ትምስላ ከም ዘይትህሉ መቸም ተስፋ እገብር። ዋ፣ ሄለን ጓለይ ሎሚ እንታይ ዲኺ ኮንኪ? ኣንተ ባባ፣ መንፈስ ቅዱስ ወሪድኒ፣ ከምቶም ክርስቶስ ኣብ ከውሒ ወድቁ እሞ ኣይበቑሉን ዝበሎም ዘርኢ ከይትኸውን ፈሪሐ። እቲ ቤተ ክርስቲያን ዝተነግረካ ስብከት ኣብ ግብሪ ክተውዕሎ ደልየ ይብለካ ኣለኹ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እወ። እ? ሃሎ፣ ሃሎ፣ ኣቦ ደም ሓወይ። ትሰምዓኒ የለኻን? ኣነ ደኣ እሞ እሰምዓካ እንድየ ዘለኹ። ኣታ ኣቦ ደም ሓወይ፣ ሕጂ ኸ? ሃሎ፣ ሃሎ፣ ሃሎ። ዋ። ሃሎ እባ። ሃሎ እባ፣ በጃኻ ኣታ ኣቦ ደም ሓወይ። ዋ፣ ኣንታ ደሓን ዲኻ ደኣ ክንድዚ ትግዕር? በዚ ዝጭደርካዮ እኮ ብዘይ ሞባይል ኣብቲ ዘለዎ ወጻኢ ሃገር መስማዕካዮ ነይርካ። ግደፈኒ እስኪ። ኣቦ ደም፣ ኣብ ሃገረ ኣሜሪካ እምበር፣ ባር ኣሜሪካ ወይ ገዛ ታኒካ ዘሎ መሲልካ? እንድዒ፣ ኩሉ ሓላፍ መንገዲ እንዳሰሓቐ ሓልፍ ነይሩ። ኣታ ስቕ ከይትብል፣ ናቱ ከይኣኽለ ንስኻ ኸኣ ተመሊስካ ትወራዘየለይ ኣለኻ። ዋ፣ እንታይ ዲኻ ኮንካ? ደሓን፣ ዋይ ዝጥሙይ፣ መዓልቱ ጥራይ ይጸበ። ኣታ፣ ናይ ጉርሽ ሓላታት ተኾናስ ናይ ኣተሓሳስባ ድኻታት መሲልዎ። ኣንታ ሰብ ረቢጽካና እኳ፣ ዝገበረካ እባ እሞ ንገረና። ንዓይሲ ወዲ ሹቅ ክኾነለይ። ጽቡቅ ክንረዳዳእ ጸኒሕናሲ፣ ክሳይ ደልየ ኢለ እቲ ድሌታተይ ክዝርዝረሉ ምስ ጀመርኩ፣ ኣይስማዕን እዩ ዘሎ እብለኒ። ኣነ ክጭድር፣ ንሱ ኣይስማዕን እዩ ዘሎ ክብል። ኣነ ክጭድር፣ ንሱ እ ክብል፣ መወዳእቱ ተረባሪብና ኣብ እዝነይ ልኩት ኣቢልዋ። እውይ፣ እውይ፣ እውይ ሓወይ፣ እውይ ሓወይ። ወላድና ከይብለካ። ነገር ዶ ከምጽእ ኮይኑ? ካብኡ ሓሊፉ ደኣ መን እዩ ክረድኣና? ኣታ ሓደ ናይ ቀደም ለማናይ እንዲኻ ዘኪርካኒ። እንታይ ኢኻ ስጋዕ 10 ግዜ ለማናይ ዶ ምልማን ትብል ዘለኻ? ኣነ እንታይ ለማናይ ኮይነ ይስምዓካ ኣሎ? ኦ፣ እሞ እዛ ክትብላ ጸናሕካ ከኣስ እባ ብጀካ ምልማን ካልእ ሽም ኣይወጻን? ዋ፣ ክስታይ ደልየ ማለትሲ ሃበኒ ማለት ዶ ኣይኮነን? ይበሎ፣ ካብ ሓወይ ሓሊፈ ደኣ እሞ ንመን ክብሎ ደሊኻ? እዋ፣ ኣንታ ሓወይ፣ ንሓፍትኻ ኹን፣ ንሓውኻ፣ ነቦኻ፣ ነዴኻሲ ኢድካ ዊጥ ምባልሲ ምልማን ዶ ኣይኮነን? እሞ ኣብታ ይስማዕ የለን ካብ ዝብለኒስ እምቢ ዘይብለኒ። እኮ፣ ናባይ ዶ መጺኻ? ርኢኻ፣ እቲ ለማናይ ከኣኒ፣ ቀልጢፉ ይርዳእኻ ንዝበሎ ማዕረ እቲ ዝተኸበሉ እዩ ዝምርቖም ነይሩ። እንታይ እንዳበለ ደኣ እዩ ዝምርቖ? የቐንየለይ ዝሓወይ፣ ኣምላኽ ዕጽፍን ድርብን ገይሩ ይሃብካ እብለካ። እዋይ፣ ካብዚ ዝዓብን ዝገዝፍን መርገም የለን። ቀልጢፉ ይርዳእኻ እንተ ኢልዎ እኮ፣ ናብ ካልእ ከይዱ ዳምዳም ክብል ስለ ዝደሊ እዩ። ኣንታ ገሊኦም እኮ ኣስቅጥ ኣቢሎም ጸኒሖምሲ፣ ይርዳእኻ እኮ እዮም ዝብሉኻ እታ። ዘይኮነ፣ ከምዚኣ ኢሎም ዝምርቑኻሲ ኣዝዮም ተንኮለኛታት እዮም። ልዕሊ ናተይ ድኽነት ሃለኻ፣ ዕጽፍን ድርብን ሰኣን ማለት እኮ እዩ። ኦይ፣ ኣይ እሞ ከምኡ ኣይተረድአትንን። ኣብ ጸሓይን ቁርን ተሰጢሐ ካብ ምውዓልሲ ዘገላገልካኒ ኢሎም ዝመረቕዎም ይመሲልኒ። ዘይኮነ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሕራይ እስከ እታ ስብከት ትብልያ ዘለኺ እስከ ሃየ ንገርኒ። ሓራይ እምበኣር ክነግረካ እየ። ሓደ ሰብኣይ ኣብ ሓደ ገምገም ባሕሪ ኮይኑ እንድዩ፣ "እዝግዮ ኣይትምሓረኒ ክርስቶስ" እናበለ ምህለል ነይሩ። ኣጋጣሚ ብጃልባ ገይሮም በቲ ባሕሪ ዝሓልፉ ዝነበሩ ፈላሲ ሰምዕዎ እሞ ቅርብ ኢሎም፣ "ዝወደይ፣ እዝግዮ ኣይትምሓረኒ ክርስቶስ ዘይኮነ፣ እዝግዮ መሓረኒ ክርስቶስ ኢልካ እዩ ዝጽለ" ኢሎም እርምዎ። ነታ መሓረንን ኣይትምሓረንን እስኪ ክጠፎ፣ ኣንቲ ሕሙም ድዩ? ሕሙም ዘይኮነ፣ ንጹህ እምበር ኮይኑ እታ ባባ። ሕራይ በሊ፣ እሞ ድሕሪኡ ኸ እንታይ ኮነ? ቁሩብ ጸኒሑ፣ ነታ እቶም ፈላሲ ዝበልዎ ገዲፉ፣ ነታ ዝለመዳ ምህለላ ክብላ ይጅምር እሞ፣ ነታ እዝግዮ ኣይትምሓረኒ ክርስቶስ ትብል? ደሓር ደኣ ከም ዝተጋገየ ምስ ፈለጠ፣ ነታ ዝኣረምዎ ድማ ምዝካር ምስ ኣበየቶ፣ ነጸልኡ ናብቲ ባሕሪ ድርብይ ኣቢሉ፣ ከም ጃልባ ተጠቂሙ ብቕጽበት ነቶም ፈላሲ ኣርኪብዎም። ነጸላ ረጊጹስ ነታ ጃልባ ከርክባ? እወ፣ ኣምላኽ ዶ ተይሰኣኖ እዩ። ዎ፣ ኣንታ እንታይ ፈተና እዩ ሎማዓንቲ ገጢምኒ። ሕራይ ድሕሪኡ ኸ እንታይ ኮነ? ብድሕሪኡ ደኣ ልክዕ ከምዛ ንስኻ ተገሪምካያ ዘለኻ፣ ንሶም ድማ ብነጸላ ገይሩ ናብኦም ክመጽእ ምስ ረኣይዎ ኣዝዮም ተገሪሞም። እዚ ጻድቕ እዩ፣ ከይፈርሐ ክጥሕል እየ ከይበለ ኣምላኹ ኣሚኑ ብምምጽኡ ጥራይ ኢሎም። ንሱ ድማ ናብኦም ቅርብ ኢሉ፣ "እታ ዝበልኩምንስ ረሲዐያ፣ ድጎምለይ እባ" ኢልዎም ይብለካ። ለክለይ በጃኺ ለክ እዚ ኣሽካዕላሊ። ዋይ፣ ዋላ ተደጎምሉስ እንታይ ኢሉ ክዝክራ እዩ? ኣብቲ ኢዱ ዘይጽሕፉሉ። ኣንታ ባባ፣ ነቲ ብኢዱ ዝተጻሕፈ ዘይኮነሲ፣ ነቲ ብልቡ ዝተወቕረ ኸ ዶ ይሰምዕ? ሳሲ ሓቅኺ። እሞ ሕራይ እንታይ በልዎ? ንሶም ድማ፣ "ዝወደይ፣ ኣይትሓዘለይ፣ ኣነ እየ ተጋግየ ጋጌካ። ኣምላኽ ድማ ናይ ኣፍ ዘይኮነ ናይ ልቢ ስለ ዝሰምዕ፣ ከምታ ናይ ቀደምካ ጌርካ ከምኣ ጸሊ" ኢሎም ኣፋንዮሞ እብለካ። ዎ! ሄለን ጓለይ፣ ካብቶም ኣብ ቤተ ክርስቲያን ዘርፈድና ንስኺ በሊጽክና ኣለኺ። ኤ፣ ባባ፣ ኣነ እኮ ሎሚ ስራሕ ስለ ዝኾንኩ እምበር ካብ ቤተክርስትያን ዶ ቦኺረ እፈልጥ እየ። ደሓር ከኣ 10 ግዜ ናብ ቤተክርስትያን ስለ ዝተመላለስካ ዘይኮነ ዘጽድቕ። እንታይ ደኣ? ዋ፣ እቲ ብኡ ዝበሉኻን ዝነገሩኻን ኣብ ልብኻ ኣሕዲርካ ከተተግብሮ ከለኻ እዩ ዝጽድቕ። እሞ ሕጂሲ፣ እስኻ ስቕ ኢልካ ኢኻ ትመላለስ እምበር፣ እተባሃለካ ኣይተተግብርን ኢኻ ማለትኪ ድዩ? እወ፣ ሓቀይ እንድየ። ሎሚ ንኣብነትሲ ጾም እዩ ሓራይ። ኣነ መታን ከርፍድ ኢለ ከይቆረስኩ ንስርሐይ ይኸይድ ኣለኹ። ንስኻ ግን ክትቆርስ ኢልካ እንዳጎየኻ ንገዛ ትኣቱ ኣለኻ። እዚኣ ደኣ ኣበር ረኺብክለይ። መዓስ እዚ ጥራይ ኮይኑ? ካልእ ደኣ እንታይ? ናይ ብሓቂ ተተግብር ተኾንካሲ ኣብቲ ቤተክርስትያንሲ ሃቡ ክወሃበኩም ክብሉ እኮ እዮም ዘርፍዱ ዘለዉ። ንስኻ ግን ክወሃበካ ተዘይኮይኑ ክትህብ ፍቓደኛ ኣይኮንካን። ቻው ጥራይ ከይደ። ዎ፣ እንታይ ተኣምራቱ እዩ እንታ እዚ? እቶም ዝሰብኩ ዝነበሩ መድሃኔ ኣለም ከም ህፃንን ከም ጋሻን ኮይኑ እዩ ዝመፀካ ዝበልዎስ፣ ኣንታ ከም ሄለን ጓለይን ኮይኑ ዶ መፂኡ ይኸውን? ሃ! እዋይ! ሆ፣ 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 ሆ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣታ ናታቶምሲ ባዕሎም ይፈልጡ። ኣነ ናይዚ ጥሙይ ሓወይ ገሪሙኒ ዘሎ። ንስኻ ከ ደሓን ዲኻ ደኣ ናብዚ መጺኻ? ኣነ ደኣ ብሓንቲ ጉዳይ እንድየ ደልየካ ነይረ። በል ናብ ክልተ ነገር ከይሰገርካ ከለኻ ቅልጥፍ ኢልካ እታ ዝምጻትካ ጉዳይ ተዛረብ። ዓቢ ነገር እኮ ኣይኮነን እንዴ። ኣዝዩ፣ ኣዝዩ ተራ ነገር እዩ። እንታይ ተጨንቐኒ እንዶ ቅልጥፍ ኢልካ ተዛረብ። ኦ፣ ኣነ ደኣ ንሓደ ዓርክና ዘመዱሲ ምስ ወለዳ ሱዳን ትቕመጥ ነይራ። ሕጂ ምስዚ ኣጓኒፉ ዘሎ ዕግርግር ከኣ ናብዚ መጽያ። እሞ ድማ ሓንትን እንኮን እታ ተኸዲናታ ዝነበረት ክዳን ጥራይ እያ ተኸዲና መጽያ። ስለዚስ እዚ ኣብዚ ዘሎ ናይ ሸዊት ክዳውንቲ እኽብክብ ኣቢልካ ሃበኒ እሞ ክህባ ስለ ዘለኹ እየ። እንታይ? እንታይ ኢኻ ትብል ዘለኻ? ኣንታ ቀስ በል፣ እስኪ ድገሞ። ኣንታ ቀስ በል። ኩሉ ሰብ ኣቦኻ ወይ ኣዴኻ ዘርድእካ ዘለኹ መሲልዎ ተተጠቐሙ ይጥምቱኻ ኣለዉ። ኣታ ካብታ ዝበልካኒሲ ምርድእ ከማን ምሓሸኒ ነይሩ። ኣታ ክዳውንቲ ናይ ሸዊትሲ ልዕሊ ወለድኻ ሰሪዕካዮ? ይሰርዕዎ። ኣታ ቁሩብ ኣይትሓፍርን ዲኻ? ኣነ እኳ ጌና ንእሽቶ እየ ዘለኹ። ካልኣይ ግዜ ከም ዘይምርዖ ትሓስበኒ? እታ ትመጽእ ጓል ሰብከ እንታይ ክዳን ክኸድና እየ ናይ ሸዊት ክዳውንቲ ዝዓደልኩ? ወይ፣ ኣንታ ዘይሰምዖ ባብለይ። ዋ፣ ኢታ ተምጽኣ ጓል ሰብሲ ጥራሕ ነብሳ ድያ ክትመጸካ? መስሓቕ። ተገደደ ቅያር ኾና። ኦይ፣ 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 ኦይ። እሞ ንስኻ ደኣ እሞ ካብተን ኣብ ኣፍ ደገ እንዳ ማርያም ኮፍ ኢለን ዝልምና እንዲኻ ከተምጽእ ደሊኻ? ሽባ? እዋ። እንታይ ሓፊስካ ብቕርሺ ክህልዋ እንታይ ኣምሲለ ካብኡ ከይደ ዘምጻኹ? ትደልዮ እሞ ዝንጋዕካ። ዝሕፈስ ኣይኮነን፣ ዝቑንጠራ ከማን ኣይትረክብን ኢኻ። ኣነ እኳ ሮቢታ፣ በዓል ታክሲስታ፣ ሓናቑ ኳሌታ፣ ተሃራራም ብቴስታ፣ ደስ ዝበለት ንጓል ተዘየምጽእ፣ ኣነ ኔታ፣ ቱታ፣ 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 ተቡር። ደሓን፣ ሕራይ ትብለካ ስኢንካ፣ እዛ ንእስነትካ፣ እዛ ንእስነትካ ብሓያምካ እንተዘይሕሊፍካያ፣ ኣብ ገጸይ ጡፍ በለለይ። ጡፍ ትበሃለልካ ነይራ። እንታይ እሞ እዚ ኩሉ ሰብ ንዓይ ይርኢ ኣሎ። ወረገ እንታይ ጡፍ ዘብል ኣለኒ? ከመይ ዝኣመሰለ ትሕጸባ ትስተ ጓል ኣምጺኤ ደም ደየንብዓካ። ዋይ፣ ካብ ሸዊት ዝነግረነት ኣእጋረይ ሕጸበኒ ኢላ ርስሓታ ተሰይካ ደኣ እሞ ኣሸንኳይ ዶ ሓፊስካ ክላስ ምሉእ ትረክቦ። ኣታ እንታይ ስቕ እስኪ በል በጃኻ። ናትካ ደይ ትገብር። ንሕናስ እኮ ይሓይላ ይኽፋእስ ካልኣይ ክንደግም ንሓስብ ኣለና። ወይልኻ ደኣ እስኻ፣ ሃ? ሓንቲ ዋላ ሕልስቲ፣ ርምስቲ፣ ልኹስስቲ ዘይረኸብካ። ኣይ፣ ኣና ዘይደኣ ከርእየካ እንዴ? ከም በዓል ሸዊት ጠፍናቓት፣ ጨቕጨቓት፣ ካሕዳማት ደኣ እሞ ከተማ ምሉእ እወ። ሕጂ እዛ ዓጀውጀውካ ገዲፍካስ እቲ ክብለካ ዝጸናሕኩ ትበኒ ዲኻ ኣይትበንን ኢኻ? ዕጭ ኣይህብን። ኣታ ኩሉ ኤርትራዊ ኣሸንኳይ ዶ ንዜጋታቱ ንሱዳናውያን ኣሕዋቱ በብዓቕሙ እናተሓጋገዘስ ንስኻ ነዚ ዘይጠቅም ዘይረብሕ ጨርቅስ ኣቢኻኒ ማለት ድዩ? ኣኣ እወ፣ ናይ ሸዊት ኩሉ ክዳውንታ እኮ ብሓይሊ ኢደይ ጠውያ ደም እንዳጠዓመትኒ ዘግዝኣትኒ ማርክ እኮ እዩ። ድሕሪ ሕጂ ድማ ነዛ ሓዳሽ መርዓተይ ከምኡ ክገዝእ ኣይዋጻንን እዩ። ኦይ፣ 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 ኦይ። እሞ ከምኣ ኮርማም ኢኻ ከተምጽእ በለኒ። እወ፣ ካልኣይ ግዜ ንክዳውንትን ጫማታትን ወጻኢታት ከውጽእ ስለ ዘይክእል፣ ኣብ ታክሰይ ንመዐቀኒ ኮነኒ ክዳንን ጫማን ናይ ሸዊት ተማሊኤ ኣለኹ። ንስኻ እኮ ኣይትገድፍን ኢኻ። ንዓነይ እንዶ ተደሊኻ ድየ የርእየካ? ወው ኣይኮነን። ኣቤ ሎሚ ጎሪሐ እየ። ጓል ሰብ ክንዲ ምጻእ ኣቢልካ ክዳን ተዕቅና፣ ብናይ ሸዊት ክዳውንቲ ዓቂንካ ጓል ሰብ ምምጻእ እያ እታ ተዋጽእ። ዋይ፣ ጋብሮቭ ሓወይ ስበይንኻ ኢኻ። እዋ፣ በል ክትፈልጥ፣ ኣምላኽ ከኣ ነቲ ዝህብ እዩ ወሲኹ ዝህቦ። እሺ ዶ? ነቲ ዘይህብ ከ? ነቲ ዘይህብ ከኣ ክልምን ኢሉ ንወጻኢ ሃገር ምስ ደወለ፣ እንዳተሰምዐ ከሎ፣ ኣይስማዕን እዩ ዘሎ፣ ኮኔክሽን ሕማቕ ኣሎ ከም ዝበሃል ገብሮ። በቃ ሕጂ ኣኺልካ ተወራዚኻ ገለ ወዲእኻ ማለት ዲኻ? ካልእ ኣለካ ዲስ ክቐጽል? እወ፣ ልማንኡ ኣሸንኳይ ዶ ናብ ኣምላኽ ናብ ሰማይ፣ ናብ ወጻኢ ሃገር ከማን ኣይስማዕን እዩ። ዋላ እስኻ ዓጊትካያ ትኾን እቲ ኮኔክሽን። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰብ ገዛ ዝብላዕ እንተለኩም ደኣ ንእሽተይ ዘይትርእዩለይ። ወይለከይ፣ ወይለከይ፣ ለማኒት እባ። ይርዳእኽን፣ ይርዳእኽን፣ ኣብታ ልዕሌና ዘላ ካንሸሎ ኺዳ፣ ንሳቶም እዮም ሃብታማት። ኣታ ብሩኽ ወደይ፣ ንሶም እውን ናብዚኦም ሰዲዶምኒ። ቁሩብ እንዶ ረኣዩለይ በጃኹም። እንታይ እንደ በጃኺ ይርዳእኺ በልያ። እንታይ ዝግበርና ሰባት ኢና ንሕና እኳ። ውጽእ እኳ። ኣእዳዎም ባዕላቶም ካንሸሎ ከፊቶም ኣእዳዎም ተሓጺቦም ምሳና ምቕራብ እኮ እዩ ዝተርፎም ዘሎ። ይርዳእኺ በልያ። ይርዳእኺ በልያ። ብንግኡ ኸኣ ጀሚሮም። ኣንታ ኩሉ ግዜ እኮ ስራሕ ምስ ወፈርካ ይርዳእኩም ክብል እያ እዛ ጎረሮ ኢላ ሓቲታ ትውዕል። ኣንቱም በጃኹም እባ ተለኩም ሃቡኒ። ጠጠው ኢለ እኮ። ጓለ ኣባኣዶ። ብሓይሊ ድዩ ኮይኑ እንቲ? ብሓይሊ ድዩ? በስመ ኣብ መንፈስ ቅዱስ። መድኃኔ ዓለም ኣቦይ። ገላሊጽካና? እወ፣ ሕማቕ መዓልቲ። ስማዕ እንዶ ባባ፣ ንስኻ እዚ ሸሓኒ ሙሉእ እንዳበላዕካ ከለኻሲ ክንድዚ ግናዕ ኢልካ ትኸውን ምትኳን ክትስእን? ዋ። ኣቲ ማማ፣ ንስኺ ኸ እዚ ኩሉ ልግስኺ፣ እዚ ኩሉ ቦቕቦቕነትኪ ናበይ እዩ ከይዱ? ካብ ቤተ ክርስቲያን ደይኮንኩምን መጺኹም? ንስኻትኩም ንኣምላኽ ኣድጊ ዘይስከሞ ለመና ክትልምንዎ ኣርፊድኩም። ንሓንቲ ኩላሶ ምሃብ ግን በቒቕኩም። እቲ ሰለም ዘየብል ኣምላኽ ከይርእየና ኣይትብሉን ዲኹም? ኣቲ ጓለይ፣ እንታይ ኢና በዲልናኪ ፈተነ ተእትውና? ማማ፣ ኣምላኽ እኮ እቲ ንዓኹም ክገብረልኩም እትደልይዎ ንስኻትኩም ድማ ንኻልኦት ግበሩሎም እዩ ዝብል። ዋ፣ ንስኻትኩም ግን ብፍትወት ስጋ ተጎቢእኹም ንዓይ ይጥዓመኒ ምባል ዘየጽድቕ? ኣንቲ ጓለይ፣ ንስኺ ዲኺ ትልምኒ ነይርኪ? መን ዶ ከሊእኪ እዩ? ሃንደ ኢድኪ ተሓጺብኪ ምሳይ ብልዒ። ኣሞ ኤላ ዝበለትኒ ኢኻ ዘኪርካኒ። ርእሲ ወሊድ ሳዳ እንታይ ከ ዘይትብል ስኢላ ልውላው። ልውላው እኮ ኣይኮነትን እንድያ። መኣዲ ተቐሪባ እንዳበልዐት ከላ ንዒ ንቐደም በሊ ኢላትኒ። ኣነ ግን ጸጊበ ኣለኹ ምስ በልኩዋ፣ ንዒ ጥራይ ብልዒ፣ ንዝጸገበ እምበር ንዝጠመየ ደኣ ርድኣኻ እንዲኻ ትብሎ ኢላትኒ። እሞ ኣብዚ ናብ ስራሕን ብለማኖ ተጎቢእና ደኣ እንታይ ዘይገበርና ትብልና? ባባ፣ ንስኻትኩም እኮ ምስ ጉልበትኩም፣ ምስ ዓይኒ ብርክኹም እንከለኹም እኮ ኢኹም ኣብ ቤተክርስትያን ኣብዚ ክትድቅሱ፣ ክትስኡ፣ ናይ ዕለት እንጌራና ሃበና ከይኣኽለኩምሲ፣ ሃብቲ ሃበና ኢልኩም ኢኹም እኮ ትልምኑ። ኣምላኽ ደኣ እንታይ ክብል እዩ? ኣንቲ ስቕ ኢልኪ ዲኺ ተዓዚምኪ ዝርኢ? ኣንዳ ሓግዝኒ፣ ዋ፣ በብዝሓለፍክዎ እኮ ተኳልመኒ ኣላ። ስለምንታይ ኢና ግን ኣብ ቤተክርስትያን ኣብ ቅድሚ ኣምላኽ ክንከውን ከለና ምስኪን ኪን ንብል? ኣብዚ ክንመጽእ ከለና ግን ኣብ ክንዲ ንኣምላኽ ኣገልገልቲ ሰይጣን ንኸውን። ኣምላኽ ጸሊእልና ጓለይ። ኣምላኽ ንፍጡራቱ ኣይጸልእን እዩ ማማ። ስሱዓት ፈተውቲ ስግኦም ኮይንና በሊ። እምበር ኣምላኽሲ ይትረፍ ንድኻታት ንጸላእትኹም ኣፍቅሩ እዩ ከማን ዝብል። ሓቅኺ። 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 ሓቅኺ፣ ሓቅኺ ብዘይ ግብሪ እንታይ ክዓብስ እዩ? እሞ ኣይሓቅኽን። ባባ፣ ወለድኹም እኮ እንካ ዘይፈልጥሲ ሃባ መን ኣልመዶ ብዝብል ምስላ እዮም እንዳምሃሩ ኣዕብዮምኹም። እዚኣሲ ሓቅኺ። ወለድና እኮ ኢዶም ቆሪጾም እኮ እዮም ዝህቡ ነይሮም። እሞ ካብኦም ዝተወለድኩም ክንዲ ዝጨኮንኩምሲ፣ ንሕና ካባኹም ፈተውቲ ስግኦም ዝተወለድናሲ እንታይ ኢና ክንከውን? ጽባሕ ብጣዕሚ እያ ተፍርሓካ። ኣሰለት ዶ ኮይንኩም ኣየለኹም? ተዋረድኪ መብራት፣ ቆልዓ ነዲኣ ሕማም ሕርሲ ምሂራታ። ተዋረድካ እባ፣ ቆልዓ ነቦኣ ብዑር ጸሚዳ እትሓርስ ኣግራት ኣርእያቶ። ተዋረድናዎ ኩልና። ተዋሪድናዎ። ተዋረድናዎ። ኣብለ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ እትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። እወ፣ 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 ሶና ሓፍተይ፣ ኩሉ ተረዲእኒ እዩ። በቃ፣ ኣብ ዝሓጸረ ግዜ ንዓይ ትመስል ከምጽእ እየ። ወ መባሊተይ ትኾነኒ። ንኣምላኽ ኩሉ ግዜ በቃ ክድቅስ ክትስእ፣ ወላ ኣብ ቤተክርስትያን ከይደ እየ ዝልምኖ። እወ፣ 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 ሶና ሓፍተይ፣ ጽቡቕ ኣለኺ። እሞ ሶና ሓፍተይ፣ ናይዚ ክትብልኒ ዝጸናሕኪ መሳለጢ ዝኸውንሲ፣ ቁሩብ ገንዘብን፣ ማለትሲ፣ ኣጀል ጫማን ናይ ላዕልን ክሰድለይ ደልየ። እወ፣ እንታይ ድዩ መሲልኪ ሶና ሓፍተይ? ናይ ሎሚ ደቂ ሄዋን ኣክንዲ ርእስኻ ዝፍትሻ፣ ክዳንካን ጫማኻን እየን ዝፍትሻ። ዋይ ሶና ሓፍተይ፣ ኣበይ ኣለኺ? ዋ፣ እቲ መምዘኒ ደኣ ከምኡ እንድዩ ኮይኑ ዘሎ። እወ፣ እወ፣ ካብኡሲ ማርክ ዘለዎ ክዳውንትን ጫማን ስደድለይ። እ? ሃሎ፣ ሃሎ፣ ሶና ሓፍተይ፣ ሕጂ ኸትሰምዕኒ ኣለኺ? እ? ኣይሰምዓካን ኣለኹ። ዋ፣ ምስ ጽቡቅ ክንረዳዳእ ጸኒሕና፣ ሕጂ ኸ? ሃሎ፣ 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 ሕጂ ኸ? ሕጂ ኸ፣ ሕጂ ኸ? ሃሎ፣ ሃሎ፣ ሰኑ፣ ሰኑ። ሃሎ፣ ሃሎ፣ ሰኑ። ሃሎ፣ ሕጂ ኸ? ወይ ዓጽያታ። ዋ፣ ንመን ደኣ ኣላ ጓል ሸኩ ትኮነሉ? ጽቡቅ ክንሰማማዕ ጸኒሕና፣ ሳብታ ስደድለይ ክብላ ከለኹስ ኣይስማዕን ኣለኹ ትብለኒ። ዋይ ሮቤል፣ ደሓን ክትርእየኒ እንድያ። ዋይ። እንታይ ክገብራ እየ ዝፍክር ዘለኹ? ለማንን ክንፊ ዘይብሉ ርግቢትን ሓደ እዩ ክብል ሓቂ እዩ ቢና ዓርከይ። ደሓን። ዋይ። ወዶ ቦጭ ኣይኮንኩ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ይሄ እቲ ደብተራ። ኦ፣ ካምፓና። መሓዛ መጽሓፍ ምዃን ሓይሽልኪ። እንታይ ደኣ? ኩሉ ሰብ ንዓይ ጥራይ ይጥዓመኒ፣ ብጀካ ሃባ እምበር እንካ ዘይፈልጥ ምስ ኮነ፣ ነቲ ኣንጻር ወዲ ሰብ ዝኾነ፣ ብጀካ እንካ እምበር ሃባ ዘይፈልጥ መጽሓፍ ምትዕራኽ ሕሸኒ ኢለ። ሓቅኺ፣ ናብ ካልእ ከይከድኪ፣ ናሃለኪ እንዶ ዝጥርሙ እዩ ረብያ። ሓንቲ ዘመድ ዓርከይ ካብ ሱዳን ዝመጸት ኣላ እሞ፣ እቲ ዘይትጥቀመሉ ባልዕ ዝበልዕዎ ዘለዉ ኣብ ኣርማድዮ ክዳውንቲ ናይ ሸዊት ጥርንፍንፍ ኣቢልካ ኣኻኺብካ ንዓ ሃባ ተብልኮስ ኣይህብን እየ ክብለኒ? እይ እሞ፣ ገሪምካ? ዋ፣ ገሪምኒ ጥራይ ዘይኮነ ኣስደሚምኒ ከማን እምበር። ክሓተካ እንዶ፣ ስለምንታይ ኢኻ ብሮቤል ተገሪምካ? ዋ፣ ኣንቲ የሉ፣ እዚ ዘይገርመንስ እንታይ ከገርመኒ ደሊኺ? ነቲ ዘይጥቀመሉ ክዳውንቲ፣ እሞ ድማ ፋሽኑ ዝሓለፈ፣ ክንደይ ዓመታት ዝገበረ ክዳውንቲ ኣይህብን እየ ክብለኒ? መዓስ ንሱ ጥራይ? ኩላ ሓበሻኸ ናይ ዘበነ እኒ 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 ንብረት ደይኮንና ኣብ ውሽጢ ገዛና ነቐምጥ? ንሕና ዘይንጥቀመሉ፣ ጎረቤትና ግን ህይወቱ ክመርሓሉ ዝኽእል ንብረት ደይኮንና ኣብ ውሽጢ ገዛና ንሓብኦ? ነዚ ፍጹም ኣይተራእየን። ከመይ ድዩ ተጊግኒ ዘሎ? እዋ። ኣቤል፣ መጀመርታ ንስኻ ክትገብሮ ዝግባኣካ ምግበር፣ ደሓር ብሰብ ትዋራዘ፣ ሓራይ? ደሓን ዲኺ ደኣ ደይብክኒ? እንታይ ኾንካ? ካብ ዓስ በላ እኮ ዓስ ምባል ይቐልል ዝብል ምስላ ትፈልጣ ዶ? እሞ ተፈለጥኩ። ናይ ሸዊት ክዳውንቲ ካብ ተማዕዱሲ፣ መጀመርታ ንስኻ ነቲ ኣርማድዮና ዓቕሊ ጽይውሉ ዘሎ ክዳውንትኻን ጫማታትካን ልዕሊ 5 ዓመት ዝገበረ ዘይትኽደኖ ንዝዓረቑ ኣዕሩኽትኻ ደይትቦም? ኣይኮነን። መጽሓፍ ቅዱስ እኮኒ ኣብ ዓይንኻ ዘሎ ጉንዲ ከይኣለኻሲ ኣብ ዓይኒ ብጻይካ ዘሎ በሰር ክተውጽእ ኣይትፈትን እዩ ዝብል። እምቧእ፣ እንታይ ማለትኪ እዩ? ኣይተረደኣካን ምሽ? ናትካ ሞዴሎም ዝሓለፉ ክዳውንቲ ዲኻ ክትብል? ናይ ዊንታ ዘይተኣደነ ክዳውንትን ጫማታትን፣ ዝተወደአ ኣዝማልቶታት፣ ሎሽናት ዲኻ ክትብል? ጨናታት፣ ዋ፣ ብኹሉ ጠራሙዝ እኮ እዩ በቃ ገዛና ዓቕላ ጸይብዋ ዘሎ። ኣሃ፣ ኣባህላኻ ሕጂ ተረዲእኒ። ቅድም ንስኻ ካብቲ ዘየድልየካ ክዳውንትን ንብረትን ጫማታትን ንኻልእ ሰብ እምዓድል፣ ብድሕሪኡ ንሮቤል ተወቀስ ኢኺ ትብሊ ዘለኺ። ንሱ እሞ ትረፍካ፣ ንስኻ ሞዴሎም ሓሊፎም ኢልካ ዝነዓቅካዮም ወይ ድማ ዝመነኻዮም ንብረትሲ፣ ብዙሓት ሃረር ኢሎም ዝሰኣንዎ ከም ዘለዉ ፈሊጥካ ንዝጥቀሙሉ ሃቦም እብለካ ኣለኹ። ኣቲ ሄሉ፣ እዚኣ ደኣ ደይ ዘስተውዓልኩላ? ደሓር ከኣሲ ዘመድ ዓርከይ ኩሉ ክዳውንታ ገዲፋቶ ምስ መጸት፣ ኣነ ከኣሲ ሮቤልሲ እቲ ናይ ሸዊት ክዳውንትስ እንታይ ክገብረሉ ኢለ ይሓስብ ስለ ዝነበርኩ እኮ እዩ ሃንደበት ትዝ ኢልኒ። ኣይ ኣቤል፣ ሓወይ ስለ ዝኾንካ ጽቡቅ ገይረ እየ ዝፈልጠካ። ናይ ሸዊት ክዳውንቲ ድማኒ ክትክደኖ ከላ ቀደም ብማርኮ ትድነቕ ስለ ዝነበርካ፣ ሕጂ ድማ ንዘመድ ዓርከይ ሂበያ ኣለኹ ኢልካ ክትሸጦ ኢኻ ሓሲብካ ዘለኻ ምች? ማማ፣ ድሕሪ ሕጂ ነቶም ኣብ ደገ ዘለዉ ኣሕዋትካ እዮም ከይትብልኒ። ኣነ ከም ኣሕዋተይ ኣይፈልጦምን እየ፣ በቲኸ እየ እብለኪ ኣለኹ። ኣየ ሮቤል ወደይ፣ እንቋዕ ኣይሰምዑኻ። ይስምዑ! ተሰምዑ እንታይ ኢሎም እዮም? ዓተር ዝተጠፍአ ስፈስ ተረፈ ብሉኻ ግዲ። ይበሉ። ድሕሪ ሕጂ ሓዊ ኣለና ኢልኩም ናባይ ከይትድውሉ ክብሎም እየ። ዋይ ወደይ፣ እንታይ ኮን እዮም ገይሮምኻ? እንታይ ከ ዘይገብሩ እዚኦም? እንታይ ከ ዘይገብሩ? ደሓን ከ ከርእዮም እየ፣ ከርእዮም እየ እብለኪ ኣለኹ። እንታይ ከተርእዮም? ጥሜት? ስእነት? ማማ ኸኣ ንስኺ ምስኦም እምበኣር ኮንኪ። ደሓን መን ከ ገዲድዎም ካብ ፈለምኡ? ካብ ፈለምኡስ መን ገዲድዎም እብለኪ ኣለኹ። እንታይ ኮይኖም? ተመሪዑ ዝተፋትሐ ሰብዚ ስቕ ኢልካ እንድሕር ርኢኻዮ ጥዑም ጥዑም ስለ ዝጥዕሞ ይስበሎ እዩ። ሕጂ ተቐላጢፍካ ጓል ሰብ ኣምጽእ ዝበሉ። ሓቆም። እሞ ከምኡ ኢሎምኻ ከለዉ ኢኻ ጸርጸር ጸርጸር ትብል ዘለኻ። ክንደይ ትሓምቕ ኢኻ። ከምኡ ከይበሉኒ ደንጉዮም ኢልካ ኣብ ክንዲ ትሓርቕሲ። ኣቲ ማማ ቅድም ዘረባይ መወድእኒ። ሕራይ። ከምኡ ምስ በሉኒሲ ንዘይርእዩኒ በቃ ቴንክ ዩ፣ ቴንክ ዩ፣ ቴንክ ዩ ኢለዮም እየ። እንተኾነ እዛ ጉዳይ ብጭራ ሒዞም ፈንዮማ ኣይመልእዋን እብለኪ ኣለኹ። እንታይ ማለት እዩ ይመልእዋ? ነዛ ጉዳይ ክድቕድቓ ምስ በልኩሲ፣ ንመሳለጢ ዝኸውንሲ ገንዘብን ክዳውንትን ዓጀልን ስደዱለይ ምስ በልኩዎምሲ፣ ያይ ንዓይ ፋራ ሓሲቦምኒሲ፣ ኣይስማዕን እዩ ዘሎ፣ ኮኔክሽን ይቆራረጽ ኣሎ ክብሉኒ፣ እሞ ኸኣ ንዓይ፣ ንዓይ። በዛ ሞ ዲኻ? በል ዝወደይ ለማንሲ ተስፋ ኣይቆርጽን። ኩሉ ግዜ ድማ ኣብ ድንጋጸ ናይቲ ወሃቢ ስለ ዝነብር ዓቕሊ ግበር። ኣይገብርን ይብለኪ ኣለኹ። ኣነ ሮቤል ደቦጭ ፍርዙን ይበሃል፣ ብቐሊል ዘይደሃል፣ ንዝመጸኒ ዘብሎላን ቀሪበ ኣለኹ ክብል ዕልል። መገጊኻኒ ኣለኻ። ኣቦኻ ደቦጭ ፍርዙን እኮ ካባይ ካብ ወይዘሮ መብራት ጎንጨ እዩ ወሊድካ። ሃለውለው ኣይትበል። ትግጥሚ። እዚኣስ ኣይሕስወክን እዩ። ያ ሓላ እንድያ ድያ ኢኻ ትናይ ኢኻ። ደሓን ከኣስ እዛ ሸዊት ክዳውንትን ጫማታትን ክትመርጽ። ኣነ እኮ ወላ ከላ እኮ እየ ካብኣ ኣምጺኻ በይዓዮ ዝመጸኒ ነይሩ። ርኢኻ ኣለኻ ኣቤላ። ኣርማድዮና ድማኒ ናትካ ጁጅ ማጁጅ ክዳውንቲ ዲኻ ክትብል፣ ናይ ዊንታ ዘይተኣደነ ጨናታት፣ ሎሽናት፣ ኤክስፓየር ዝኾነ ሻምፖታት ዲኻ ክትብል፣ ፓውደራት ክትርኢ ከለኻ እኮኒ ቅጭ እዩ ዝመጸኒ። ኦኬ፣ እሞ ሕጂ ንስኽሲ ነቲ ዘየድልየኪ ክዳውንቲ፣ ንብረታት፣ ጫማታትኪ ንኻልእ ሰብ ስለ ትዕድልዮ ዲኺ ልዕሊ ሰብ ልቦና ዘለኪ? ልዕሊ ሰበይ ልቦና እኳ እንተ ዘይሃለወኒ፣ ልዕሊ ሰበይ ሙሉእ ጥዕና ከም ዝውንን ግን ጽቡቕ ገይረ ነግረካ። ምሃብሲ ጥዕናን ልቦናን ኣምጽእ እዩ። ኣይትጠራጠር። እሞ ሕጂ ኣነስ እዛ ናብ ኣልሰር ትኸይድ ዘላ ጋስትራይተይሲ ብምሃብ ገይረ ክፍውሳ ክእል እየ? ብርግጽ ኣይትጠራጠር። በሊ ናተይ ጥራይ ዘይኮነ፣ ወላ ናይዛ ጌሻ ዘላ ዊንታ ከማን፣ እቲ ነብሳ ግጅፍ ዘይኮነ ሕበጥ እዩ ዝኸውን እሞ፣ ቁሩብ እንተነፈሰት፣ ነቲ ዘየድልይዋ ክዳውንታን ጫማታታን፣ ዘየድልይዋ ሎሽናት፣ እልፊ ጋዕገልጠም ዝኾነ ዝነቐጸ ኣዝማልቶን ጸራሪገ ከድሕና እየ። ከማተ ጌርካ ኸኣ ጽብቕቲ፣ ግን ዊንታ መጽያ እንተተማዓይታትካ፣ ኣነ እዛ ጉዳይ እዚኣ የለኹላ። ደሓን፣ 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 ደሓን። ሸጥ መዓንጣኣ ቅርጻ ኮካ ኮላ፣ መን ክወዳደራ ምስ ተባህለት፣ ከተመስግነንን ክትርስዖን እያ። እዛ ዝበልክኒ ሕጂ ከይደ ከተግብራ እየ። በቃ ኣቤላ፣ ከምዚኣ እንተ ጌርካ ንስኻን ዊንታን ጥራይ ዘይኮነ፣ ገዛና ብምልኣት ጥዕና ክትረክብ እያ። ኣጆኺ፣ ገዛ ገፊሓ ክትጸንሓኪ እያ ሄሉ ሃፍተይ። ከይደ ጥራይ። ማማ፣ ንስኻ ምስኦም ኮንኪ ደሓን ጸገም የለን። ብቐደሙ ኣነ እኮ እየ ዝጋገ ነይረ። ካብኦምስ እንታይ ዘጸቢ ኣለኒ? ነቲ ኣብ ኣርማድዮ ዘሎ ናይ ሸዊት ክዳውንቲ ኣውጽእ ኣቢለ ኣብ ዕዳጋ ሓራሽ ሽይጥ ኣቢለ ንዓይ ነዛ ሓዳሽ መርዓተይን ሓድሽ ክዳውንቲ ዶ ይገዝእ? ንዓ፣ ሄለን ሓፍትኻ ከይትሰምዓካ። ዋ፣ ትስማዕ፣ ረሃጸይ ጥብ ገንዘበይ ጫሕ ኣቢለ እኮ እየ ገዚኤ። እቲ ቅዱስ መጽሓፍ ሃቡ ክወሃበኩም ስለ ዝብል፣ እቲ ዘይትጥቀምሉ ንብረት ንዝተሸገሩ ሃቡ እሞኒ፣ ድሕሪኡ ድማ ኣምላኽ ባዕሉ ዘይረኣኻዮ ክፈጥረልካ እዩ ክትብለና ፊዳ ሄለን። እንታይ ኢኹም ትዛረቡ ዘለኹም? ነቲ ኩሉ ኣብ ኣርማድዮ ዘሎ ናይ ሸዊት ክዳውንትሲ በብሓደ መሞዚሕኺ፣ መሞዚሕኺ፣ መሞዚሕኺሲ ንእንዳማተይ ክዕድሎ? እወ፣ እዚ ኣሕዋትካ ዘጨንቑኻ ዝመስለካ ዘሎ እኮ ንሳቶም ዘይኮኑ፣ እቲ ነርማድዮኻ ጨኒቕዎ ዘሎ ናትካን ናይ በዓልቲ ቤትካ ነበርን ዘይትጥቀምሉ ክዳውንቲ እዩ። ማማ፣ እንታይ ዘረባ ኢኺ ትዛረቢ ዘለኺ? ዋ፣ ክዳውንቲ እኮ ኣብ ኣርማድዮ እምበር ኣብ ርእሰይ መዓስ ኮፍ ኢሉ ዘሎ ኮይኑ ዝረኣየኩም? ኣታ ኣብ ኣርማድዮ መስለና ነይሩ እምበሪ ኣብ ርእስና እዩ ተደርዲሩ ዘሎ ክትብለና ኣርፊዳ ሄለን። እሞ ብኸምኡ እዩ ኣቤል ካብ ሱዳን ዝመጸት ዘመድ ዓርከይ ኣላሲ ነቲ ናይ ሸዊት ክዳውንቲ ሃበኒ እሞ ክህባ ዝበለኒ። ሄለን ድያ ከምኡ ኢላቶ? ከምኡ ዶ ኢልካ? ነርማድዮ ንክዳውንቱ፣ ንትሕቲ ዓራትና ድማ ጫማታቱ ኣጎስሪጥዎ ዘሎ ንብረቱ ግዳ ንድኻታት ዘይዕድሎ። እዚኣስ ሓቅኺ ኣለኺ። እምበር ንባዕሉ ናቱ ከይገበረ እዩ ናባይ መጺኡ ተዛሪብኒ። ዋይ፣ ደሓር ከኣ ሓቂ ማማ፣ ንስኺ ኸ ኣብ ጥምቀት ሰናይት ሓፍተይ ዝገዛእክዮ ዙርያን ጫማን ኣብ ኣርማድዮና የለን? ናታትኩም ግበሩ። እንቋዕ ውሽጢ ኣቲኻ ኣይትርኢ። ደቦጨይ ናቱን ናተይን ጫማታት ኮነ ክዳውንቲ ብዓረብያ ጽዒኑ ንድኻታት ክዕድሎ ናብ እንዳ ማርያም ከይዱ ኣሎ። ናይ ብሓቂ ነብስኹም ገይሩልኩም? እወ። ናይ ብሓቂ ጨኪንኩም? እወ። ድሮ እኳ ነልካ ፍኹስኩስኩስኩስ ኢልናን ጥዕና ተሰሚዕናን። ስለዚ ሃብ እሞ ኣሕዋትካ ድማ ክህቡኻ እዮም። እቲ ናታቶም ዋላ ይትረፈኒ፣ ዋላ ይስደዱ፣ ዋላ ይሃቡ፣ እ? ካብ ኩሉ ካብቲ ናይ ኣእምሮ ጭንቀት ምግልጋል ከ ናይ መን ኮይኑ? እወ። በሊ ኸይድ እሞ ማማየ፣ ፍርቁ ንዓርካ ኣቤል ሓወይ፣ ፍርቁ ኸኣ እቲ ገዛውትና ኣለዋ ጽግም ጽግም ዝበላሲ ንዐን ዕድል ድልድል ድል ከብለ። ከይደ ማማ። እወ ከምኡ ግበር ዝወደይ፣ ኩላህና ከምኡ ስለ ዝገበርና እዩ ፈኺሱና ዘሎ። ማማየ፣ ካብኣቶም ንስኺ ትሕሺ። ኣቕስን እኮ ኣቢልክኒ። ኣሰይ ዝወደይ፣ እንቋዕ ፍኹስ በለካ፣ ኪድ በል። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መርሓባ መብራተይ እንደ ልበይ ቅጭነይ። ኣቲ እዛ ፋኑስ ገዛሲ እንቋዕ ተወለደት እብለኪ ኣለኹ። ኩሉ እቲ ዝኣረገ ንብረትና ጉሕፍሕፍ ምስ ኣበልናስ፣ እዚ ገዛ ሪኢ ከለኹ ፍኹስ ከበለና። ኩሉ ደኣ ዓዲልካዮም መጺኻ? ዓዲለዮም። እሰይ፣ መዓስ ጓሓፍ ገዛና ጥራሕ፣ ጓሓፍ ርእስና ከይተረፈ እኳ እዩ ተጓሒፉ። ክትሕጎስ ድማ እታ ናይ ሄለን ኣስተምህሮ ከም ዘላታ ንሮቤል ምስ ነገርክዎሲ፣ ንሱ እውን ኣቑሑትን ኣተሓሳስብኡን ክጉሕፍ ንገዝኡ ምርካፍ። ግርም ገበርኪ። ሕጂ ተሪፎም ዘለዉ ኣቤልን ዊንታ። ጽናሕ ደኣ፣ ኣቤል ድማ ምስ ሄለን ኣብ ደገ ግዲ ተራኺቦም ኮይኖምሲ፣ ከምዚ ብሬን ዎሽ ድዮም ዝብሉ ጸዓዱ፣ ሓንጎሉ ሕጽብ ስለ ዘበለቶ። ግርም ገበረት። ናቱሲ ብብሬን ዎሽ እዩ ዝኸውን እምበር፣ ብሽጉጥን ክላሽን ዎሽሲ ኣይከውን እንዶ። እናላህለሀ መጺኡሲ፣ እተን ዘይጥቀመለን ጫማታቱን ክዳውንቱን ጥርንፍ ኣቢልዎ ከይዱ። ግርም እብለኪ ኣለኹ። ሕጂ ሪኤኺ ኣለኺ፣ እዛ መገሻ ምስ ተመልሰት እዛ ወደል፣ ንሳ ከምኡ ምስ ገበረት ድማ፣ እዛ ገዛ ገነት። ጽናሕ ደኣ፣ ዋላ ናታ። እቲ ጨና መናኣን መማላኽዒኣን ክዳውንታን ከይተረፈ እዩ ደዊለ ነጊረያ ኢሉ ጥርንፍ ኣቢሉ ወሲድዎ። ሰይ፣ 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 ሰይ። ሕጂ ብርሃን ኮነ፣ ደስታ ኮነ፣ ሕጂ ፌስታ ኮነ። ከመይ ውዒልኩም ገዛና? ወይለከ፣ ማንስ ገዛ እንኳዕ ደሓን መጻኺ። ወይለከ። ከመይ ቀኒኹም? ኣንቲ ዝያዳ እታ ፋርማሲስት መሓዛኺ እንድያ። እዋ። ክፍል እዛ ጓለይ፣ ክፍል እዛ ጓለይ። እዛ ጓለይ። ጽቡቕ፣ ደሓን ደለኺ? ኣንቲ፣ ከመይ ኣለኹም? ደሓን ደለኹም? ጽቡቕ፣ ኣምላኽ ይመስገን። ከመይ ኣለኹም ንስኹም? በለኸ፣ በዓል ፓራሲታሞል፣ ኣሞክሲሊን፣ ሚዝል ከ ከመይ ኣለዉ? ደሓን ኣለዉ። ኣቦ ክደበይ ተጻራ እዛ ጓለይ። ኣይተሓዝን። ዋ፣ እዛ ማሪና ደኣ ክንደይ ገፊሕ እዩ። ወረዲኽሲ፣ እንተኾሪኻኒ ኣብ ውሽጢ ኣቲኺ ድቅሲ እያ ትብል ዘላ። እዋይ ከተጋንን፣ እዋይ ከተጋንን። ሳላ ክንዲ ዝኹሉ ተረኺቡ እትሄድ ጓለይ፣ ከመይ ድዩ ፍኹስ ኢልና ዘሎ? ፋኑስ ገዛ ተሓጒስኪ ዶ? እወ፣ ዓቢ ለውጢ እንድዩ። ግን ግን ኣይተምጽኢ። ዝተረፈ ኣሎ ማለት እየ። እተን ናይ ዊንታ ሓፍትኺ ከይትኾኒ። ኣይኮነን። ጠፋእና መብራት። ካልእ ደኣ እሞ እንታይ ዝተረፈ ኣሎ? ሳሌማ፣ እቲ መንገዲ ኣብ መጸና ከለና ዘዕለልክኒ፣ ንዓመታት ዝተቐመጡ ንብረት ኣብ ጥዕናና ዘምጽኦ ጉድኣት ብዓይኒ ሕክምና ንገርዮ እሞ። እወ፣ ኩሉ ሄሉ መሓዛይ ክተዕልለኒ እንድያ ጸኒሓ። ንሕና ደቂ ሰባት ድማ ምሃብን ምቕባልን ክንለማመድ እዩ ዘለና። ዋይ ሳሌም ጓለይ፣ ኣንቲ እቲ ምሃብ እዩ ምልምማድ ስኢንናዮ እምበር፣ ዋ፣ ምቕባል ደኣ መዓስ መዓስ ዲና ተለማሚድናዮ ኣብዚ ከለና? ምቕባል ደኣ ምስ ደምና እምበር ከኣ ተሓዋዊሱ። እዚ ናታትኩም ጸገም ጥራይ ዘይኮነ፣ ኣብ ብዙሓት ስድራ ቤታት ዝረአ ጸገም እዩ። ዘይምስትውዓል እዩ እምበር፣ ካብ ምሃብ እውን እኮ ምቕባል ይርከብ እዩ። ዋ፣ ከመይ? ከመይ ደኣ ምቕባል? ዘይንጥቀመሎም ንብረታት ነቶም ዘይብሎም እንተ ደኣ ዓዲልናዮም፣ ንዓና ድማ ምራቓን ጥዕናን እዩ ዝኾነና። ጥዕና? እዚኣ ደኣ ከመይ ከመይ እያ? ብኻልእ ሰብ ድማ ገንዘብ ይወሃበካ ክትብሊ ዲኺ? ንሱ ቦትኡ ከሎ ካልእ ብመጽናዕቲ ዝተረጋገጸ እውን ኣሎ። ንስኹም ልቦናኹም ከፊትኩም ጥራይ ስምዑዋ ንዓ። ኣየ፣ ካልእ ደኣ እሞ እንታይ ኣሎ? ካልእ ድማ እቶም ናይ ከብዲ ድርቀትን ካልኦት ዝተፈላለዩ ዓይነት ሕማማት ዘለዎም ሰባት ምስ ተጸንዑ፣ እቶም በቃቓት ኣቑሑቶም ዘይድርብዩ ምዃኖም ተፈሊጡ። እቶም ዘይንጥቀመሎም ክዳውንትን ጫማታትን እኮ ዓዲልናዮም ኢና። ሓቃ ኣላ እዛ ቆልዓ። ዋ። ንዓይ ቁሩብ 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 እዩ ዝቕርጸት ዘይገደፈኒ እምበር፣ እዚ ነብሰይ እኮ ፍውስ ክብለኒ ይፍለጠኒ ኣሎ። ኣነ ኸኣ ካልእ ዝተረፈኩም እውን ኣሎ እብለኩም ኣለኹ። ካልእ ደኣ እሞ እንታይ? ነዊሕ ዓመታት ዝገበሩ ከም በዓል ኣርማድዮ፣ ከረዴንሳ፣ ኮሞዲኖ፣ ካልኦት ዓይነት ንብረታት ከይብልኩም? ዋይ ሳሌማ ኸኣ፣ እዞም ትብልዮም ዘለኹም ንብረታትሲ መሰታ እታ ቦኽሪ ሓፍተይ ሰናይት መሰታ እዮም ዝኾኑ። እንታይ እሞ ክብለኪ እየ፣ ዝተሸራረፉ ፍንጃላት ዲኺ ክትብሊ፣ ዝተለሓሓሙ ዕትሮታት፣ ዝነቕዑ ብኬርታት፣ ካብ ወለዶም ዝተቐበልዎ ሓንጀመንጅሲ መሊኡ እዩ ዘሎ ኣብዚ ገዛ። ስለዚ እዚኣቶም ነቶም ክዳውንቶም ኣብ መሸማዕ ዘቐምጡ ቤተሰብኩም ወይ እውን ጎረባብትኹም ምሃቡ ምሉእ ጥዕና ክስምዓኩም እዩ። ኣንታ ደቦጭ፣ ሓቀን እኳ እዩ። ኣብቲ ደገ ከይደ ከለኹሲ፣ ኣሽንኳይዶ ማዕረ ዕድሚኦም ዝቕመጡ ንብረት ክሕዙሲ፣ ሓድሽ ዓመት መጸት ዝኣረገ ንብረቶም ግሒፎም ሓድሽ እዮም ዝገዝኡ። ክንደይ ድኻታት ድዮም ካብ እንዳ ጓሓፍ ኣርዮም ንብረቶም ዝገብርዎ? ናብርኦም ሓድሽ፣ ጥዕንኦም ከኣ ውሑስ ይኸውን። ሓቅኻትክን። ጸዓዱ እኳ ካብ ብሕማም ዝሞቱ፣ ብሓደጋን ብእርጋንን ዝሞቱ በዝሑ። ስለዚ ደቦጨይ፣ እዘን ማዕረ ዕድሜና ሒዝናየን ዘለና ንብረት፣ ንዓኻትካ፣ ገብርኤላ፣ ደሃብ፣ እያሱ ሓውኻ፣ ንእንዳ ጸጋይ ሓወይ። ማማ፣ ንቤተሰብካ ጥራይ ዘይኮነ፣ ንጽድቂ ክኾነካ ነዞም ጎረባብትና፣ እንዳ ኣቦይ ዘሚካኤል፣ እንዳ ኣደይ ለተብርሃን፣ ንዕኦም ከኣ ክንህቦም ኣለና። መሓመድ ዓርከይ። ሕራይ፣ ነቦይ መሓመድ ከኣ ዝደለይዎ ጥራይ ይርከቡ እምበር ንህቦም። ንሕና ከኣ እቲ ዝኣረገ ጉሒፍና፣ እተን ዘለዋና ጽፉፋት ጌርና፣ ጥዕናና ከኣ ውሑስ ጌርና ንነብር። በሉ ብዛዕባ ክዳውንትን ኣቑሑን ጫማን ካብ ተረዳዳእና፣ ካልእ ዝተረፈ ዝጓሓፍ እውን ኣለና። ካልእ ደኣ እንታይ? ደቦጭ ረሲንዎ። ወይ! ካልእ ደኣ እንታይ? እቶም ኣተሓሳስባኦም ዝኣረገ ዝዛረቡ ንብረትና። በዓል መን እዩ? በዓል መን? እቶም ስርዓት ዝጥይቶም ኣቤልን ዊንታን ከ? ባባ፣ ንሳቶም ከኣ ዝጓሓፉ ዘይኮኑ፣ ከማኻትኩም ተማኺሮም ዝእርሙ እዮም። ዶ፣ ከምኡ ሓይሽ? እወ። በሉ፣ እዚ ዝኣረገ ንብረትና ጉሒፍናን ደርቢናን፣ ጥዕናና ነውሕስ። ደቦጨይ፣ ምስኣ ኸኣ ጽድቂ እኮ ኣላ። ኣብ ስራሕ ኣምላኽ ኣይትእተዊ፣ እታ ውሳኔ ናቱ እያ። ዶ? ወ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርጊ እናነበርካ፣ እንታይ ምንባር ጥራይ ደኣ፣ ኤርትራ እውን ላዕለዋይ ሓላፊ ናይቲ ስርዓት እንኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻር እቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ፣ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጢራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክዝቲ፣ ቀሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እርይ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 0046 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር። ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኽቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም።